እስኪ ሎማዓንቲ ናይ ፌስቡክ ሴቲንግ ከሪአኩም ሓደ ሰባት 5000 ፍሬንድ ላሃልዮም አድ ፍሬንድ ዝብል ይርአ ወይ ድማ ፍሬንድ ሪኩዌስት ተደጋጋሚ ይመፀሞ ከመይ ጌርና ነጥፎ ወይ ድማ ንቕንሶ መጀመርታ ናብ ሴቲንግ ኤንድ ፕራይቬሲ ንኸይድ ብምቕፃል ሴቲንግ ዝብል ኣሎ አው እንዘቀጥ audience and visibility level نركب مالتي audience and visibility كذا how people find you or contact you level نتأكد كسلنا هكا send your friend request زبلالو نسو ننخو مالتي أبزي سلسة عينت ممارسات اللو everyone friends of friends and no one level مالتي በተሐድሽ ፖሊሲ ናይ ፌስቡክ ንዋን ዝብል የለ ስለዚ ፍሬንድስ ኦፍ ፍሬንድስ ልብል ንገብሮ ንዋን ተረኺብኩም it is best ማለት እዩ ዝሓሸ ይኸውን ስለዚ ፍሬንድስ ኦፍ ፍሬንድስ ምስ ገበርና እንታይ ንገብር ሴቭ ዝብል ኣሎ ሴቭ ንገብሮ ማለት እዩ ናተይ ኦልሬዲ ስለ ዘሎ ደን ይኹሎ ማለት እዩ እታ ካልአይቲ follow and public content ልብላለሁ ማለት ነው follow and public content ምስከድና who can follow me ዝብል ንኸይድ እዚ ፐብሊክ ንገብሮ ማለት እዩ ፐብሊክ ምስ ገበርናዮ ሴቭ ንገብሮ ኣለና ማለት እዩ ስለዚ በዚ መልክዕ እዚ ፍሬንድ ሪኩዌስት ዝለኣኸልና ክንቅንሶ ንኽእል ኢና ንዋን ልብል ተረኺብና ድማ ጠቕሊልና ነጥፎ ኣለና ማለት እዩ እና በዚ መንገዲ እዚ መስተኻኸል ትኽእሉ ኢኹም